መብዛሕትኡ ሰብ ዝሓለየ ንምግቢ ኩሉ ግዜ ውሑስን ሓድሽን ከም ዝገብሮ ስለዝኣምን ንምግብታት ኣብ ፍሪጅ ምቕማጥ ከም ልምዲ ሒዝዎ ኣሎ። ግን ገለ ምግብታት ኣብ ፍሪጅ ምስ ዝቕመጡ ጥቕሞምን ጣዕሞምን ካብ ምጥፋእ ሓሊፉ ንጥዕናና ሓደገኛ ናብ ዝኾነ መርዚ ክቕየር ከም ዝኽእሉ ትፈልጡ ዶ? ብዙሓት ካባና ኩሉ ነገር ኣብ ፍሪጅ ምእታው ዝሓሸ ሓለዋ ዝህቦ ይመስለና። ነገር ግን እቲ ዛሕሊ ንዋህታት እቲ ምግቢ ብምትካዕ ጣዕሙ ከም ዝቕይርን ባክቴርያ ክባዝሕሉ ምኽንያት ዝኾኑ 11 ዘደንቑ ምግብታት ኣለዉ። ስለዚ ኣብ ናይ ሎሚ ትምህርትና ፈፂሞም ኣብ ፍሪጅ ክኣትዉ ዘይግብኦም 11 ምግብታት ስለምንታይ ክቕመጡ ከም ዘይብሎምን ብትኽክል ኣበይ እንተቐመጥናዮ ከም ዝሓይሽ ብዝርዝር ክንርኢ ኢና። ብፍላይ ኣብ ቁፅሪ 4 ዝነግረኩም ምግቢ በብመዓልቱ ኣብ ፍሪጅ ነእትዎ፣ ነገር ግን ጥቕሙ እነጥፍአሉ ዓብይ ጌጋ እዩ። ኩሉ ግዜ ንጥዕናኹም ቅድሚያ ትህቡን ሕያዋይ ልቢ ዘለኩም ነዛ ቪድዮ ላይክ ብምግባር ጀምርዋ። ምክንያቱ ናይ ትገብርዎ ላይክ እዚ ትምህርቲ ናብ ብዙሓት በፂሑ ጥዕናኦም ክሕልዎ ዓብይ ግደ ስለ ዝህልዎ እዩ። ነዚ ቻናል ሓደሽቲ ዝኾንኩም ዶክተር ማይና ይበሃል። ኣብ ዩቲዩብ ብዛዕባ ጥዕናኦም ክፈልጡ ካብ ዝመፁ ውሑዳት መስተውዓልቲ ሰባት ሓደ ስለ ዝኾንኩም ሰብስክራይብ ምግባር ቤተሰብና ኩኑ። ብነቕርቦም ናይ ጥዕና ትምህርትታት ድማ ናይ ርእስኹምን ናይ ቤተሰብኹምን ጥዕና ሓለዉ። ፍሪጅ ብግቡእ ኣብ ረብሓ ምስ ዝውዕል ካብ ዘለውና ዓበይቲ ምግቢ ድኻን ዝሕሉ መሳርሕታት ሓደ እዩ። ነገር ግን ብትኽክል ኣብ ረብሓ ምስ ዝውዕል ጥራሕ እዩ እዚ ዝኸውን። ፍሪጅ ዝሰርሕ ቀልጢፎም ንዝባላሸው ምግብታት ብፍላይ ድማ ልዑል ጣልል ዘለዎምን ፕሮቲንን ንዝሓዙን ዕቤት ባክቴርያ ንምቕናስ ተባሂሉ እዩ። ይኹን እምበር ብዙሓት ተፈጥሮኣዊ ምግብታት ብተፈጥሮኦም ኣብ ናይ ገዛ ሙቐት ወይ ድማ ሩም ቴምፕሬቸር ክፀንሑ እዮም ተፈጢሮም። ነዞም ምግብታት እዚኦም ዝሑልን ጣልል ዘለዎም ቦታ ምስ ነዳልየሎም ተፈጥሮኣዊ ኬሚካል መስርሖም ነርብሾ። እዚ ድማ ድሕሪ ግዜ ምጥፋእ ጣዕሚ፣ ምብልሻይ ትሕዝቶ፣ ቅልጡፍ ምብስባስን ዘየድሊ ብኽነት ምግቢ የስዕብ። ኣየኖት ምግብታት ካብ ፍሪጅ ወፃኢ ክኾኑ ከም ዘለዎም ምርዳእ ንዛሕሊ ከም ሓደ መፍትሒ ካብ ምውሰድ ንላዕሊ ናይ ምግቢ ንጥረ ነገር ሕሞም ንምሕላይ ይሕግዝ። ሓደ ሙዝ ገና ቆፅላዋይ ወይ ድማ ብጫ ከሎ ኣብ ፍሪጅ ፈፂምካ ክቕመጥ የብሉ። ዛሕሊ ነቲ ሙዝ ዘብስለሉ ኢንዛይም ስርሖም የቋርፁ። በዚ ምኽንያት ውሽጡ ዝብላዕ እኳ እንተኾነ ለሓፁ ወይ ድማ ቀላጦ ብፍጥነት ናብ ጸሊም ወይ ድማ ጽልም ዝበለ ቡናዊ ሕብሪ ይቕየር። እዚ ለሓፁ ሕብሪ ምቕያር ነቲ ዛሕሊ ዝህቦ ናይ ጭንቀት ምላሽ እምበር ናይ ምብሳል ምልክት ኣይኮነን። ሙዝ ኣብ ናይ ገዛ ሙቐት ምስ ዝቕመጥ ቀስ በቐስ እናበሰለ ጣዕሙን ሽትኡን ይውስኽ። ፍሪጅ ግን ነዚ መስርሕ ሙሉእ ብሙሉእ የቋርፆ። ሙዝ ኣዝዩ በሲሉ ምእንቲ ተይልስልስ ንምድንጓይ ጥራሕ ፍሪጅ ምጥቃም ይከኣል እዩ። ሽዑ እውን እንተኾነ ለሓፁ ከም ዝጽልም ምርዳእ የድሊ። እቲ ዝበለፀ ኣቀማምጣ ኣብ ናይ ገዛ ሙቐት ካብ ቀጥታዊ ጩራ ፀሓይ ርሒቑ እንተተቐመጠ ይምረፅ። ዝተለመደ ጌጋ ሙዝ ከይበሰለ ኣቐዲሙ ኣብ ፍሪጅ ምእታው እዩ። 2 ኮሚደረ ኣብ ፍሪጅ ምስ ዝቕመጥ ካብ ሓድሽነቱ ንላዕሊ ጣዕሙ እዩ ዝስእን። ዛሕሊ ኣብ ኮሚደረ ንዘለዉ ልስሉሳት ናይ ዋህይ ሽፋን ወይ ድማ ሴል መምብራንስ ስለ ዝጉድኡ ኮሚደረ ነቲ ፍሉይ ጣዕሚ ከም ዝረክብ ዝገብሩ ውሁዳት ከይፍጠሩ ይገብር። ኣብ ፍሪጅ ዝፀንሑ ኮሚደረ ብዙሕ ግዜ ትሕዝቶኦም ይባላሸዩ፣ ማይ ይበዝሖም፣ ከምኡ እውን ጣዕሚ የብሎምን። እዚ ዝኸውን እቲ ዛሕሊ ነቲ ጠሊን ጣዕምን ኣዋሃሂዱ ዝሓዘ ውሽጣዊ ቅርጺ ስለ ዝሰባብሮ እዩ። ኣብ ናይ ገዛ ሙቐት ኮሚደረ ምብሳሉ ይቕፅል፣ ከምኡ እውን ጣዕሙ ብተፈጥሮ ይውስኽ። እቲ ዝበለፀ ኣቀማምጣ ናይ ገዛ ሙቐት እቲ ጉንዱ ናብ ታሕቲ ብምግባር ምቕማጥ እዩ። 3 ቀይሕ ሽጉርቲ ሙሉእ ሽጉርቲ ፈፂሙ ኣብ ፍሪጅ ክቕመጥ የብሉ። ፍሪጅ ጠሊ ዘለዎ ቦታ ብምውሳድ ሽጉርቲ ክልሕልሕ፣ ክሽግጥ፣ ቀልጢፉ ክቦቅል ይገብሮ። ከምኡ እውን ዛሕሊ ኣብ ሽጉርቲ ዘሎ ስታርች ናብ ሽኮር ስለ ዝቕይሮ ጣዕሙን ትሕዝቶን ይቕይሮ። ሽጉርቲ ናይ ኣየር ዝውውር የድልዮ። ደረቕ ዝሕል ዝበለን ጸልማትን ቦታ ብግቡእ ምስ ዝቕመጥ ነዊሕ ግዜ ተሪርነቱ ከይለቐቐ ይጸንሕ። እቲ ዝበለፀ ኣቀማምጣ ናይ ኣየር ዝውውር ዘለዎ ቅርንጫት ወይ ድማ መደርደሪ። ጠቓሚ መዘኻኸሪ ድማ ሓንሳብ ምስ ተቖረፀ ግና ሽጉርቲ ግድን ኣብ ፍሪጅ ክቕመጥ ኣለዎ። 4 ጻዕዳ ሽጉርቲ ንዛሕሊ ፍሪጅ ሕማቕ ምላሽ እዩ ዝህቦ። እቲ ዛሕሊ ጻዕዳ ሽጉርቲ ይዝኡ ከይኣኸለ ክበቁልን ክልስልስን ወይ ከም ላስቲክ ወይ ድማ ሩበር ላይ ክኸውን ይገብሮ። ኣብ ፍሪጅ ዘሎ ጠሊ ድማ ክዕስቲ ክገብሮ ይኽእል። ጻዕዳ ሽጉርቲ ብውሽጡ ብዘለዎ ውሕድ ጠሊ ብናይ ዳግማይ ሽፋኑ ኣቢሉ ርእሱ ናይ ምክልኻል ተፈጥሮ ኣለዎ። ብትኽክል ምስ ዝቕመጥ ጣዕሙን ሓይሉን ከይለቐቐ ይጸንሕ። እቲ ዝበለፀ ኣቀማምጣ ዝበሃል ደረቕ ኣየር ዝርከቦ ናይ ገዛ ሙቐት ዘለዎ ቦታ እዩ። ፍሉይ ኩነታት ክንርኢ ከለና ተለሓፀ ወይ ድማ ዝተኸተፈ ጻዕዳ ሽጉርቲ ኣብ ፍሪጅ ክቕመጥ ይግባእ።
ሓሙሽተ ድንሽ ፈፂሙ ኣብ ፍሪጅ ክቕመጥ የብሉን። ዛሕሊ ኣብ ድንሽ ዘሎ ስታርች ናብ ሽኮር ይቕይሮ። እዚ ድማ ድንሽ ደስ ዘይብል ዝጣዕመ ጣዕሚ ይህልዎ። ትሕዝትኡ ክበላሾ ይገብሮ። ካብ ኩሉ ንላዕሊ ድማ ኣብ ፍሪጅ ዝፀንሐ ድንሽ ድሓር ብልዑል ሙቐት ክጥበስ ከሎ ወይ ክስራሕ ከሎ ወዳኢ ዝኾነ ውህዳት ብልዑል መጠን ክፍጠሩ ይኽእሉ። ድንሽ ዝሕል ኣብ ዝበለ ቦታ እምበር ብናይ በረድ ዛሕሊ ክፀንሕ ጸልማት ቦታ ምቕማጥ ናብ ቆፃል ሕብሪ ከይቕየር ይሕግዝ። ናይ ኣየር ዝውውር ድማ ጠሊ ከይእከብ ይከላኸል። እቲ ዝበለፀ ኣቀማምጣ ዝበሃል ዝሕል ዝበለ ጸልማት መደርደሪ ፈፂምኩም ምስ ቀይሕ ሽጉርቲ ብሓባር ክቕመጥ የብሉን። እዚ ድማ ቀልጢፉ ክብስብስ ስለ ዝገብሮ እዩ። 6 ባኒ ኣብ ፍሪጅ ምስ ዝቕመጥ ቀልጢፉ ይደርቕ እምበር ሓድሽ ኮይኑ ኣይጸንሕን። ዛሕሊ ነቲ ኣብ ባኒ ዘሎ ስታርች ከም ዝረግቕ ስለ ዝገብሮ ባኒ ክደርቕን ክተርርን ይገብሮ። ባኒ ንሓፂር ግዜ ኣብ ናይ ገዛ ሙቐት እንተተቐመጠ ይሓይሽ። ነዊሕ ግዜ ንምቕማጥ እንተተደልዩ ድማ ኣብ ፍሪጅ ካብ ምእታው ኣብ በረዶ ምቕማጥ ትሕዝትኡ ብዝበለፀ ይሕሉ። እቲ ዝበለፀ ኣቀማምጣ ንሓፂር ግዜ ኣብ ናይ ገዛ ሙቐት ንነዊሕ ግዜ ድማ ኣብ በረዶ ምቕማጥ ዝተለመደ ጌጋ ዝበሃል ሓድሽ ኮይኑ ይጸንሕ ብዝብል እምነት ባኒ ኣብ ፍሪጅ ምእትው። መዓር ፍጹም ኣብ ፍሪጅ ክቕመጥ ዘይብሉ ምግቢ እዩ። መዓር ዝተሓተ ጠሊ ኣሲዳውነት ዘለዎ ብተፈጥሮ ባክቴርያ ናይ ምክልኻል ዓቕሚ ኣለዎ። መዓር ኣብ ፍሪጅ ምቕማጥ ክረግእን ክጠናኸርን ብምግባር ክረጉድን ክተርርን ይገብሮ። ብግቡእ ዝተቐመጠ መዓር ከይተበላሸወ ንዓመታት ኣብ ናይ ገዛ ሙቐት ክጸንሕ ይኽእል እዩ። እቲ ዝበለፀ ኣቀማምጣ ዝበሃል ኣፉ ብደንቢ ኣብ ዝተዓሸገ ኣቕሓ ኮይኑ ኣብ ናይ ገዛ ሙቐት ክቕመጥ ኣለዎ። መዘኻኸሪ ዝረግአ መዓር እንተጋጢምኩም ዝህም ኣብ ዝበለ ማይ ብምቕማጥ ብቐሊሉ ተምክኽዎ ይከኣል እዩ። 8 ናይ ምግቢ ዘይቲ ኣብ ፍሪጅ ምቕማጥ ክረጉድን ሕብሩ ክቕይርን ክረግእን ይገብሮ። እዚ ንጥዕናና ሓደገኛ እኳ እንተዘይኮነ ናይቲ ዘይቲ ትሕዝቶን ጣዕምን የበላሽዎ። ከምኡ እውን እቲ ዘይቲ ዝተበላሸወ ንሰባት ክተላልዩ ይኽእሉ እዮም። ዘይቲ ዝጉዳእ ብብርሃንን ብሙቐትን ብኦክሲጅንን እምበር ብናይ ገዛ ሙቐት ኣይኮነን። እቲ ዝበለፀ ኣቀማምጣ ካብ ሙቐት ርሒቑ ኣብ ዘሎ ዝሕል ዝበለ ጸልማት መደርደሪ ክውገድ ዝግባእ ተግባር ኣብ ጥቓ መጎጎ ወይ ድማ ምድጃ ምቕማጥ። 9 ጨውን ሽኮርን ነዊሕ ግዜ ብዘይ ዝኾነ ፀገም ዝፀንሑ ምግብታት እዮም። ኣብ ፍሪጅ ምቕማጥ ጠሊ ከም ዝረኽቡ ስለ ዝገብሮ ወጋጉሉ ክረስሑን ይገብሮ። እዞም ምግብታት እዚኦም ስለ ዘይበላሸው ዋላ ሓደ ዓይነት ዛሕሊ ኣየድልዮምን እዩ። እቲ ዝበለፀ ኣቀማምጣ ንፋስ ኣብ ዘየእቱ ኣቕሓ ኣብ ናይ ገዛ ሙቐት ምቕማጥ እዩ። 10 ቱፋሕ ወይ ድማ ኣፕል ቱፋሕ ንብዙሕ ዓመታት ኣብ ናይ ገዛ ሙቐት ብድሓን ምቕማጥ ይከኣል እዩ። ኣብ ፍሪጅ ምቕማጥ ናይ ምጽናሕ ጊዜኡ እንተነውሐ ንሓፂር ግዜ ኣጠቓቕማ ግና ግድን ኣይኮነን። ኣብ ናይ ገዛ ሙቐት ዝጸንሕ ቱፋሕ ዝበለፀ ጣዕምን ማእዛን ይህልዎ። ይኹን እምበር ቱፋሕ ኤሊትን ዝበሃል ጋዝ ስለ ዝለቅቕ ኣብ ጥቕኡ ዘለዉ ፍረታት ቀልጢፎም ክብስብሱ ይገብር። እቲ ዝበለፀ ኣቀማምጣ ዝበሃል ንሓፂር ግዜ ኣብ ጣውላ ነዊሕ ግዜ ድማ ኣብ ፍሪጅ ክረሓቑ ዘለዎም ከም ባናናን ኣቮካዶን ጥቓ ምቕማጥ። 11 ኣቸቶ ወይ ድማ ቬንገር ሆት ሶሲ ሶያን ዘይተኸፍት እዞም ምግብታት እዚኦም ኣሲዳውያን ስለ ዝኾኑ ወይ ናይ መስርሕ ስለ ዘለዎም ብተፈጥሮ ከይተበላሸው ይፀኑ። ኣብ ፍሪጅ ምቕማጥ ከም ምርጫ እዩ እምበር ንድሕንነቶም ተባሂሉ ግድን ኣድላይ ኣይኮነን። እቲ ዝበለፀ ኣቀማምጣ ከይተኸፈቱ ከለዉ ኣብ መደርደሪ ምቕማጥ ምስ ተኸፈቱ ድማ ኣብ ፍሪጅ ምቕማጥ ከም ምርጫ ይኸውን። ፍሪጅ ንኹሉ ምግብታት መፍትሒ ኣይኮነን። ብዙሓት ምግብታት ኣብ ናይ ገዛ ሙቐት ሓድሽ ኮይኖም ክፀንሑ ብተፈጥሮ ዝተዳለዉ እዮም። ብዘይ ኣድላይነት ኣብ ፍሪጅ ምስ ዝቕመጥ ጣዕሞምን ንጥረ ነገራቶምን ቅርፃዊ ጥንካሬኦምን ይስእኑ። ናይ ምግቢ ኣቀማምጣ ምርዳእ ብኽነት ንምቕናስ ጣዕሚ ንምምፃእ ናይ ንጥረ ነገራት ፅሬት ንምሕላውን ዝሕግዙ ቀሊል ግን ድማ ሓያል መንገዲ እዩ። ክቡራት ተኸታተልቲ ከምቲ ዝረኣናዮ ፍሪጅ ንገለ ምግብታት ጠቓሚ ይኹን እምበር ንኹሉ ግን መፍትሒ ኣይኮነን። ገለ ምግብታት ባህራዊ ጣዕሞምን ትሕዝቶኦምን ናይ ግዳም ወይ ድማ ናይ ገዛ ሙቐት እዩ ዘድልዮ። ስለዚ ምግብታትና ቦትኦም ፈሊና ብምቕማጥ ጥዕናና ንሓሉ፣ ጣዕሚ ምግብና ንመሓይሽ፣ ከምኡ እውን ዘየድሊ ብኽነት ንከላኸል። እዛ ቪድዮ ጠቓሚት ሓበሬታ ከም ዝሃብኩም ተስፋ ይገብር። ፈቲኹም ክትሰምዕዋ ምሳየ ስለ ዝፀናሕኩም የቐኒየለ። እዚ ትምህርቲ ንኻልኦት ክበፅሕ ላይክ ከምኡ እውን ሼር ምግባር ኣይትረስዑ። ቻናለይ ሓድሽ ዝኾንኩም ሰብስክራይብ ቤተሰብ ምሳኖም ኣብ ዝቕፅል ብኻልእ ኣገዳሲ ናይ ጥዕና ዛዕባ ክሳዕ ንራኸብ። ሰላም ንዓኹም ይኹን።